አባላት ሰራዊት ትግራይ አርሚ 50 ኩለ መዳው ምድላዋትና ነው ሕስሉናናን ለዋላው ግዛትናን በዝብል መራ ሐሳብ ዘካየድዎ ወተሃድራውን ፖለቲካውን ስልጠና ዛዚሞም አብቲ መዛዘም ስልጠና ዝተረኸበ አዛዚ ግንባር ደቡብ ተጋዳላይ ዮሐንስ ወልደ ጊዮርጊስ ሰራዊት ትግራይ ወሕስና መጻኢ ትግራይ ክረጋገጽ ዘለዎ እጃም ዕዙዝ ምዃኑ ገሊጾም ህዝብ ትግራይ ናፍቲ ዝድለኸ ከብጽሕ ዝኽእል እትዋና ኃይሊ ብድሒ ጫፍ ናይቲ ናይ መኸለ ኃይሊ ኮይና ህዝብና ዝሃበና ልኡኽ نركب نحن نبهجو سلام زلوا زي جتاتا كابستفلا ليو قفعن مكران مدففعن كان زولدو كان زفترو استفلا ليو أب حزبنا زفتسم مكراتاتن كابزين أزوجت لا علاو خبرتاتا تاريخاتا مورالا قوانقوا بحلا حلف وعزات الله استخبره من النتا الرجاجيس أتنبر تجري من مسرات زين مفتصام هنا واجن خفل زلنا زين مفتصامي نمفتصامين على لو حزب حزنا بقدمي تسلفنا زلنا كم نسوا نافلتنا نقادل حزب خلص المنتي عد خلص المنتي تولد خلص المنتي واقع تخفل زلهم نزينا واقع نخفل زلنا سمزاوله حزبنا زخفلو زلو واقع ازي خبيد زبله ازازي ارم 50 تጋዳላይ ገብረ ገርግስ መኮነን ዋልታም እዚ ናብ ነውር መረበቱ ክምለስ ምግባር ንጽባሕ ዘይባሃል ጉዳይ ምዃኑ ገሊጹም ናይ ሓደ ዓዲ ሃላዋት ዝረጋገጽ መልክዕ ባዕሉ እቲ ህዝቢ ማሕበራዊ መሰረቱ ተዓቂቡ ብህይወት እንትህሉ ምስ ሙሉእ ክብሩን መንነቱን ታሪኹን ዝነብረሉን ዝውንኖን ለዓላው ግዛት وحس كوينو انت قصل ترحيب كابزو وصاي هلاوات زبال نجر يلن سلازي سراويتنا خهلن كتناخرن زدليو قد علامه دما ازيو اتي اب منغاغاموت زركب استفناقل حزبنا كدحن او قصصر صلات زلو غزاتنان حزبنان حراخ وص انت خيلنا ترحيب ازي دما اكل سراويت تግራይ ኮይና ከምን ንገብሮ ምንም ጥርጥር የብለይ ትግራይን ጸላሊዋ ዘሎ ጸገም ንምብዳህን ህልውና ህዝብ ትግራይ ንምርግጋጽን ኩለመዲያው ቃልሶም ከም ዝሕይሉ ድማ አባላትን አመራርሓን ሰራዊት ትግራይ አርማ 50 አብ ዘውጽዎ መግለጽዋም ሓቢሮም ህዝብ ትግራይ ኣብ ዝሓለፈ ዘጋጠመው ናይ ህልውና ሓደጋ ብዝኸፈሎ ክባር ዋጋ ህልውኑ ብምርጋጽ ውዕሊ ብርተሪያ ክፍርም ከይልዩ ይኹንዳ እምበር ሕዝቡን ጸላትን ውዕሊ ብርተሪያ ብምፍራስ ከም ህዝብ ኸጥፉና ለይትን ቀትርና ተራሩ ይርከቡ ከም ተጋሩ ህልውናና ንምርጋጽ ግዛታዊ መሬትና ንምውሓስ ተፈናቀለ ህዝብና ንምምላስን ሕወት ትግራይ ንምቕጻልን ኣብ ዝግበር ኩሉ መዳያው ቃልሲ ከም አርምና አርማ 50 ኩሉ ዓይነት ዋጋ ንምኽፋል ቃል ናቱ ዋላውነት ትግራይን ተመዛብልትን መመላስ ሕድር ስዋኣትና ጽኒዕና ክንቃለሲና ክብሉውን እቶም አባላትን አመራርሓን ሰራዊት ትግራይ አርማ 50 ገሊጾም ሕዝቡን ከም ትማሊ ምስ ህዝብናን መላእ ሰራዊትናን ኮይና ጸላትና መኪትና ህልውናና ንምርጋጽ ካባና ጽበብ ኩሉ ከም እንፍጽም ነቶም መስዋዕት ዝኸፈሉ ጀጋኑ ብጾትና ቃሎም ብምሕላውን ሕድሮም ከይጠለምና ብጽንዓት ብምቅላስ ግዛታው መሬትና ተፈናቀላይ ህዝብና ናብ በመረበቱ ከም እንምልሶ ብስም ስዋዕት ብጾትና ቃል ናቱ